سلام كم يتوعلو زخوركم تخطاتلتي فنوى إيري تي في لومسوني عصرت تكمتي نفرق معلتم فرعان تدالوي حفشاوي زينا ومسنا ورحيزنا لكم قريبنا لنا نمكتتالكم بخبر زعدم خالد محمد برهان بقندنا تبتاتو خفلم حرصت مزوبا دواروا زاخل مهرتهم بقلتوف كبو تاويت كريم ኣብ ዞባዊ ሞከስ ሆስፒታል ከረን ዝተዋደደ ምእለይ ቆልዑ ንኣዴታት ሰራሕተኛታት ዓብዪ መስተሮ ፈጢሩ ኣብ መንደፈራ ኣብ ኣገዳስነት ምስራጥ ሕብረተሰባውን ሰውራውን ክብርታት ዘተኮረ ሰሚናር ተኻይዱ ኣብ ሃገራት ኤውሮጳዊ ሕብረት ንዝተኸስተ ሕፅረትን ክብሪ ዋጋን ፀዓት ዝቃወም ሰላማዊ ሰልፊ ተኻይዱ ቻይና ነቲ መንግስቲ ኣሜሪካ ብልዕሊ ኢራን ዘጽደቆ በይናዊ ዘይሕጋዊ እገዳ ከም እትቃወም ኣፍሊጣ ኣሜሪካን ብሪጣንያን ኣብ ወሽመጥ ፋርስ ሓባራዊ ወተሃደራዊ ልምምድ ኣካይደን زرزر زينا فلماغن حبريتا كاب مينستر تعنا تمالي ام مرمر ماكلات زوا ماكل بستغبره ناي لابوراتوري مرمراتات سلسته زيغاتات بكورونا فيروس مكافم ترغاغيصوم نساتهم دما حدا خاب عداغ عربي حدا خاب دكم حره حدا دما كاب دوار وايم زخمزيلن كلو كورونا فيروس ترخيبو اب زوا ماكل كنكن كغبرلو صنح حدا زيغا حاويو تفانيلوم بز مسرت طلال قطري بكورونا فيروس تلخ زيغاتات كسعلومي 10180 بتيحلوم 109 كابزياتهم حاويهم استفانو 203 بموت زتفليو شمون تدما جينا كنكن زغبرلهم زلو يوم مينستر تعنا 9 تقمتي 222 ኣብ ኑዞባ ድዋርዋ ካብ ዝተዘርአ ልዕሊ 23,000 ሄክታር መሬት ኣብ ደረጃ ዓጺድ በፂሑ ብምህላው ሓረስቶት ንዝኣኸለ ምህርቶም ካብ ጽያቕ ማዕጺድ ንምድሓን ምህርቶም ክእክቡ ቤት ጽሕፈት ኑዞባ ጸዊዑ ወኪል ኤሪና ዘርኣይ ብርሃንን ዘዳለዎ ዜናዊ ጸብጻብ ዮናስ አብርሃም ኮሮዎ እዩ ካብ ጽያቕ ማዕጺድ ንምድሓን ሓረስቶት ንዝኣኸለ ዘራእቶም ብቕልጡፍ ክእክቡ ሓላፊ ቤት ጽሕፈት ሕርሻ ኑዞባ ድዋርዋ ኣቶ ግርማይ ተስፋ ሚካኤል ጸዊዑ نيرين أبزهاب حبريتا أتو قرماي أبزوان زي ذراتي أب درجة عصيد بتيحو كمزلو بمقلاط حرستوت عمت ملو زسعرلو مهرتي رئيهم كيسنوو بوحس أقباب أفقفهم كأتو تلابيهم زراتي باللونغا عين عتر برسن سقم سألت عمالتي زيهم دارقا معصاد جميرا مالو سرناي طاف زي طريقات كعب أخي لما زي بحجي أنا حجي ودوا كل له طافات كمستريو حجي وليد له سياق معتيد كيما سخلو تند زلزنا قصعة قلت يفوق علينا بقوانو كوبون زلابو مجمع رأيكم يتوسر رحايو السوب جبو تسريحو ما يكم زياتو بجبو كان خنوهم زلهم كالي امل غيرمون ولا خمريت حفا بيلهم نفلحون كال بلعتنا مالتي خم بعل اناصو ابا تاخخو امسي تنقاق زلو خون يزبل لو ما عمت ابن سبا دباروا كاب استزرع 234 هكتار مريت 19274 هكتار اكل 4180 هكتار طرطات 250 هكتار دما ناي قبي ازرتي كم زخونه زحبره اتو غرماي زناب دونغيو بمجمارو بتحده أكتاتيلون لعقنن بمزنابو دما بتخالق اتي كونتات نتوم بصعدا اخل زفلطو سغمن سرناين مچو كم زي نبره طافن طرتاتن جن اب زتاما من درجه كم زبصحو ارديو مريتنا تحراس مريت 337 كابز جن استات 10 هكتار تزري له ازمراي نبرني له صعد اخلخا اوي تصقم نمبر طافات كم زدر نريد لنا ابد حن كنت الله ابرئ سرسس لزهرمو تصعد اخلي كم ابلاي كالن سلمتاي ببزح ماي
مو معلتاو خاص لزخونه اير كاس لزدليو صحي كاس لزدليو نو سلازي رخبه ايتسن دحيرو خاني قلطيفو مس بلو خا بردون كومو حلف يلو حيال خبابيتات حريملنا ابزي نوزبانا تسفانا خمستريو اب طافاتن اب طرتاتن مخانو قلص الكادلي اتو ግርማይ ኣብ መወዳእታ ሓረስቶት ኣብ ግራውቶም ኮለላታት ብምግባር ተሪዮ ባልዕ ንኸይጋጥም ክከታተሉ ከምኡን ተረፍ ምህርቲ ሓሰርን ሳዕርን بجبو كأكبو تصويعهم بحفشاتي مجهجة اللوندي ناي برخا مجهجة إلنا خسينا بلو السوب جبو كمل له حزقت تاتون كم حرم حزقتونا له أخذت حرم حزقتكون كاب كالي أخذت قبابنا يتقرأوا تسهيا يكون درقوا أكيد بمصانيهم نمس أنا حاجة يزخون حج حاسبو خلوا لهم قدم خونات مالتي لو ما عمت بنوس تبع دباروال على شو 880 ملم زعقنو زناب كزن بنكلو اب قال كبابيتات صاب على السب تريتن زرعتن قدات كم زورده زذكريو حرستو ترف مهرتن اب سفحتي غولاغولن غوبوتاتن زلو اخول سعرن بمئكاب نزمت وقتات زخون اخول تحجاج قلب تريت كوحسو مئكاب سعري بعتوب تتحيزو متان كتكبر دما من محدارات ابيات صحفه حرشان كيلاتاتن عزوز ابركتو خغبرو منيستر حرشا اب زحلف سالستي مصوعو يفلات ኣብ ቀጽሪ ዞባዊ መወከሰ ሆስፒታል ከረን ዝተዋደደ ቆልዑ ዝለይሉን ዝጻወቱሉን ቦታ ንኣዴታት ሰራሕተኛታት ሆስፒታል ዓቢ መስተሮ ፈጢሩ ብ7 ጥቅምቲ ኣብ ዝተኻየደ ስነ ስርዓት ሜዲካል ዳይሬክተር ዞባዊ መወከሰ ሆስፒታል ከረን ዶክተር ያፌት ሃይለ ሚካኤል ኣብ ዝሃቦ መብርሂ ኣብ ሆስፒታል ከረን ካብ ዘሎ 441 ዓቐም ሰብ ኣስታት 66 ሚእታዊት ደቂ ኣንስትዮ ምዃነን ብምጥቃስ ዕድመ ትምህርቲ ንዘይኣኽሉ ደቀን ኣብ ገዛ ገዲፈን ስራሕ ክወፍራ ክጽገማ ከም ዝጸንሓ እቲ ተዋዲዱ ዘሎ ቦታ ድማ ነዚ ዘቃልል ከም ዝኾነ ሓቢሮም حلاف ጨንፈር ሚኒስትር ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ቦገኖ ተዋዲዱ ዘሎ ቦታ ደቀን ሲዮ ሰራሕተኛታት ኣብ ድሕነት ደቀንን ምሽፋን ሞያዊ ዕማማትን ዘሎ አበርቶ ቀሊል ከም ዘይኮነ ብምጥቃስ ምምሕዳር ሆስፒታል ንዝወሰዶ ስጉምቲ ሞጊሶም ተጠቀምቲ አዴታት ቦገነንት ዝተዋደደ ቦታ ህፃናት ደቀን በቀረባና ተከታተላ አመት ስርሐን ክገብራ ዓቢ ደገፍ ኮይንወን ከም ዘሎ ብምሕባር ንአዴታት ቆልዑ ደቀን ሲዮ ሰራሕተኛታት ዘጋጥም ብድሆታት ንምንካይ ካልኦት ትካላቱን ተማሳሳሊ ተወግሶ ወስዳ ተላብየን وانا دايركتور كفل محبراوي اغلغلوت زوبا عنسبا دكتور تسفاتيان ግርማ ያብዝሃቦ መዛዘ መቃል መለይ ህፃናት አገዳስነት ቀሊል ስለዘይኮነ ኣብ ኩለን ትካላት መንግስቲ ክተኣታቶ ከም ዝግባእ አብሪሁ ኣብኑ ዞባ መንደፈራ ኣብ አገዳስነት ምስራጽ ሕብረተሰባውን ሰውራውን ክብርታት ኣብ ተማሃሮን መንእስያትን ዘተኮረ ሰሚናር ካብ 1 ክሳዕ 6 ጥቅምቲ ተኻይዱ ኣብቲ ኣስታት 5 ተማሃሮ ማእከላይን ካላይን ደረጃ ዝተሳተፈዎ ሰሚናር ታሪኽ ውዳቤ ኤርትራውያን መንእስያት ብሓፈሻ ሃማመት ዕድማ ብፍላይ መንእስያትን ሃገርን ቅድሚ ናጽነትን ድሕሪ ናጽነትን ዘጓነፉ ተጻብኦታትን ንምስጋሮም ክካየድ ጸንሐት ጻዕርን ከምኡን ተራሕ ክብርታት ሕብረተሰብን ህዝባዊ ግንባርን ኣብ ምምልማል ንቑሕን ውፉይን ወለዶታት ዝምልከት ሰፊሕ መብርህ ተዋሂቦም حلفا همامت ازوا دبوب من اسي ግርማይ ገብሩ ኣብ ዝሓለፈ መደባት ኣብ ዝሓለፈ በዳህ መድረኻት መሪሕን ወሳንን ግደ خبر ክትጸንሕን ዘሎን ልዑል ሃገራውነትን ተወፋይነትን ዝዓጠቀ ንቑሕ መንእሰይ ምዃኑ ጠቂሱ ወሓስ ድሕነትን ምዕባልን ሕብረተሰብ ድማ ንሱ ስለ ዝኾነ ፖለቲካውን ቅሓትን ትኩርነትን መንእስያት ንምብራኽ ብዝለዓለ ከም ዝስራሕ አብሪሆም መንእስያት ብኩሉ መዳይ ብግቡእ ተኾስኪሶም ሃገሮም እተሓተውን ምፍጻም ብውህደት ምስራሕ አገዳስ ምዃኑ ጠቂሱ ድማ ነዚ ዘበቅዕ መደባት ሞያዊ ስልጠናታት ብሰፍሐ ከም ዝድፈአሉ ኣነጺሮም ተመሳሳሊ ሰሚናር ኣብ ኩለን ዞባታት ደቡብ ከም ዝካየድ ትዝረኸብና ሓበሬታ ኣፍሊጡ ኣብ ኑዞባታት መንሱራ ድገ ከርከበትን አቁርደትን ኣብ ምሕዳራት ከባብን ናይ ካላይ ደረጃ ቢያተ ትምህርትን ዝነጥፉ ወከልቲ ሃማመተ ኣብ ምሕደራን መሪሕነትን ዘተኮረ ስልጠና ተዋሂቡ እቲ ካብ 29 መስከረም ክሳዕ 2 ጥቅምቲ ኣብ ከተማ አቁርደት ዝተዋህበ ስልጠና ሸቶታት ማሕበር ንምውቃዕ ክሳዕ ምሕዳራት ከባብን ኣብያተ ትምህርትን ዝዝርጋሕ ወዳድባ ብምድንፋዕ ውጽኢታዊ ስራሕ ንምዕማም ዝዓለመ ምዃኑ ተገሊጹ ኣብ ሃማመተ ዞባ ጋሽ ባርካ ሓላፊ ውዳበን ፖለቲካን መንእሰይ ማርቆስ ግርማጽን በወገኑ ተኣስተምሮ ኣካል ናይቲ ምስ መሻርክቲ ብምውሃድ
بقوع مويان فلتاتن زعطقو من اسيات نمفراي زكايد زلو ጻዕሪ ምዃኑ ብምሕባር ኣብቲ ስልጠና ዝተሳተፉ ወከልቲ ዕላማታት ማሕበር ንምውቃዕ ብንጥፈት ክዋሱ ኣተሓሳሲቦም ኣቦ ወንበር ሃማመተ ኣቶ ሳልሕ ኣሕመዲን ድማ በብእዋኑ ዝውደቡ ኣስተምሮታት ሞያዊ ስልጠናታትን እዋናዊ ሰሚናራትን መረዳእታ መንእስያት ንምዕባይን ሞያዊ ዓቕሞም ክብ ንምባልን ምዃኖም ጠቂሱ ዝቐሰሙ ኣስተምህሮን ስልጠናን ብግቡእ ተጠቂሞም ኣብ ነፍሶምን ከባቢኦምን እወታዊ ለውጢ ንምምጻእ ክጽዕሩ ኣዘኻኺሮም ቤት ጽሕፈት ሚኒስትር ዕዮን ማሕበራዊ ድሕነትን ኣብ ንዞባ ዓዱኻላ ንጽጉማት ተምሃሮ ናውቲ ትምህርቲ ብናጻ ዓዲሎም እቲ ን150 ተምሃሮ ዝተዓደለ መሰረታዊ ናውቲ ትምህርቲ ንዓመት ዘገልግል ኮይኑ እቲ ዕላማ ብሰንኪ ማሕበር ቁጠባዊ ጸገማት ካብ ማእዲ ትምህርቲ ዝወኩር ዜጋ ከይህሉ ከም ዝኾነ ዝሓበረ ሓላፊት ቤት ጽሕፈት ኣቶ ሰጊድ ሲዩም እቲ ተምሃሮ ካብ መዛንኦም ንኸይተርፉን ትምህርቶም ብግቡእ ንኽከታተሉን ድርኺት ከም ዝፈጥር ኣረድዮም ወለዲ ብወገኖም እቲ ደገፍ ኣብ መቕጻል ትምህርቲ ጥራይ ዘይኮነ ኣብ ምምሕያሽ ውፅኢት ተምሃሮውን ኣገዳስነት ከም ዘሎ ገሊጾም ብኻልእ ወገን ኣብ ንዞባ ዓዱኻላ ብኽራማት ተበላሹ ዝጸንሐ መስመር ዓዱኻላ እንዳገርግስ ብወፈራ ይጽገን ኣሎ ኣብ ስራሕ ኣባላት ጨንፈር ሰራሕተኛታት ሕርሻን ኮርፖሬሽን ቴሌኮሙኒኬሽንን ይሳተፉ ከም ዘለዉ ወኪል ኤሪና ሓቢራ زخبركم تعذبتنا السعبة هقراو زيناتاتي ومكتالكم كتقصلوا دقيمنا بخبر نعدم ኣብ ሃገራት ኤውሮጳ ሕብረት ኣብ ልዕሊ ሩስያ ብሰንኪ ዝተወሰነ እገዳታት ንዝተኸስተ ሕፅረትን ክብርን ዋጋን ጸዓት ዝቃወም ሰልፊ ይካየድ ኣሎ ብመሰረት ሓበሬታ ማዕከናት ዜና ኣብ ዝሓለፈ ቀዳመ ሰንበት ኣብ ከተማታት ብሪጣንያ ጀርመን ፈረንሳን ካልኦትን 10 ኣሽዓት ሰልፈኛታት ኣብ ጎደናታት ብምውጻእ ኣብ ልዕሊ ሩስያ ዝተወሰደ ስጉምትን ኣስዒብዎ ዘሎ ቅልውላውን ዘለዎም ተቃውሞ ገሊጾም ሰልፈኛታት እቲ እገዳ ቀንዲ ጠንቂ ናይቲ ኣብ ኤውሮጳ ተኸሲቱ ዘሎ ማሕበር ቁጠባዊ ጸገማት ምዃኑ ብምጥቃስ ብቕልጡፍ ክለዓል ጸዊዖም እዚ ከምዚ ኢሉ እንከሎ ማሕበራት ሰራሕተኛታት ብርክት ዝበለ ሃገራት ኤውሮጳዊ ሕብረት ስራሕ ናይ ምቁራጽ ኣድማ ክውድቡ ከም ዝኽእሉ የጠንቅቑ ብምህላዎም ስጋት ተፈጢሩሎም ዓመታዊ ቁጠባዊ ዝቕባበ ኤውሮጳዊ ሕብረት ናብ ልዕሊ 900 ሚእታዊት ዓሪጉ ከም ዘሎ ዝተቕሱ ጸብጻባት ኣብ ዝመጽእ ዓመት መሊሱ ክውስኽ ከም ዝኽእል ክኢላታት ናይቲ ዓውዲ ክእምቱ ጸኒሖም እዮም እቲ ኣሃዝ ድሕሪ 1997 ኣብ ኤውሮጳዊ ሕብረት ካብ ዝተመዝገበ እቲ ዝለዓለ ምዃኑ እዮም እቶም ጸብጻባት ብተወሳኺ ዘረዱ ሃገራት ምዕራብ ኩናት ዩክሬን ኣሳቢበን ናብ ልዕሊ ሩስያ ድሕሪ ዝወሰኑ እገዳታት ሩስያ ናብ ሃገራት ኤውሮጳ ክትገብሮ ዝጸንሐት ሰደድ ባህርያዊ ጋዝ ከም ዝወንዝፈቶ ከም ሳዕቤኑ ድማ ዋጋታት መሰረታውያን ጠለባት ህይወት ብሓፈሻ ጸዓት ድማ ብፍላይ ብናህሪ ከም ዝወስኸ ይፍለጥ እቲ ቁጠባዊ ተርእዮ ብፍላይ ብሪጣንያ ጀርመንን ፈረንሳን ኣብ ልዕሊ ዝርከበን ሃገራት ኤውሮጳ ከቢድ ጸቕጢ ፈጢሩ ከም ዘሎ ናይ ቀረባ ተዓዘብቲ ይጠቕሱ ቻይና ነቲ መንግስቲ ኣሜሪካ ኣብ ዝቕንያት እዚ ኣብ ልዕሊ ኢራን ዘጽደቆ በይናዊ ዘይሕጋዊ እገዳ ብትሪ ከም እትቃወሞ ኣፍሊጣ ኣሜሪካ ምስቲ ኣብ ኢራን ተወሊዑ ዝቐንየ ዕግርግር ብምትሕሓዝ ኣብ ልዕሊ እታ ሃገር ሓድሽ እገዳ ከም ዝወሰነት ጸብጻባት ይሕብሩ እቲ በይናዊ ስጉምቲ ነቲ ጉዳይ መሊሱ ዘጋድድ ምዃኑ ዝሓበረት ቻይና መንግስቲ ኣሜሪካ ኣብ ውሽጣዊ ጉዳያት ካልኦት ሃገራት ካብ ምትእትታው ክሕየብ ጸዊዓ መንግስቲ ኢራን ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኣብቲ ብሞት ሓንቲ መንእሰይ ዝተወልዐ ዕግርግርን ናዕብን ኢድ ከም ዝነበራ ምውቃሱ ይዝከር እዚ ኣብ ልዕሊ ኢራን ዝተወሰነ ሓድሽ እገዳ ንፍልልያት ኢራንን ኣሜሪካን ብምክፋሕ ዲፕሎማስያዊ ጻዕርታት ዘዓናቕፍ ምዃኑ እያ ቻይና ክትሕብር ጸኒሓ በይናዊ ዘይሕጋዊ እገዳታትን ምትእትታዋትን ቀንዲ ጠንቂ ጸጥታውን ፖለቲካውን ቅልውላዋት ምዃኑ ቻይና ብተደጋጋሚ ክትገልጽ ጸኒሓ እያ ኣሜሪካን ብሪጣንያን ብርክት ዝበላ መራኽቢ ውግእ ከም ዝተሳተፈኦ ዝተገልጸ ወተሃደራዊ ልምምድ ኣብ ወሽመጥ ፋርስ ኣካይደን እዚ ብ7 ጥቅምቲ ዝተኻየደ ልምምድ ወተሃደራዊ ዓቕሚ ክልቲአን ሃገራት ንምውሃድ ምዃኑ እኳ እንተተገልጸ ንኢራን ጸቕጢ ንምፍጣር ክኸውን ከም ዝኽእል ግና ወተሃደራውያን ተንተንቲ ይጠቕሱ ኢራን ነቲ ልምምድ መልሰ ግብሪ ንምሃብ ኣብቲ ከባቢ ወተሃደራዊ ንጥፈታት ከተሕይል ምዃና ክትገልጽ ብምህላዋ ጸጥታዊ ኩነታት ወሽመጥ ፋርስ ብኣሉታ ክጽሎ ከም ዝኽእል ይእመት ኣሜሪካን መሻርክታን ባሕሪ ደቡብ ቻይና ኣብ ዝርከቡ ካልእ ክፋላት ዓለም እውን ተመሳሳሊ ወተሃደራዊ ንጥፈታት ከም ዘካይዳ ጸብጻባት ይጠቕሱ መንግስቲ ሶማልያ ከም ኣካልቲ ኣንጻር ሽበራዊ ጉጅለ አልሸባብ ዘካይዶ ዘሎ ቃልሲ ናይቲ ጉጅለ ፕሮፓጋንዳዊ ትሕዝቶ ዘለዎ ጽሑፍ ይኹን ስእሊ ኣብ ማዕከናት ዜናን ማሕበራዊ መራኸቢታትን ሃገሩ ከይዝርጋሕ ከልኪሉ ነቲ ተኸልኪሉ ዘሎ ትሕዝቶ ኣብ ልዕሊ ዘእንገዳ ትካላት
كبيد مقطعات مخانون منغست صوماليا تنقيقلهم كما قالتي حدش حقي زاقيد بستخايدة سايبر او مكتتال حسابات فيسبوك وتويتر نايلعلي 4 سبات كعد 5 سنة سمزي صوماليا فليتهم اللهم حزب صوماليا نتصدق زلو حقي نمثل سال متحبارو كعزز منغستي بتوسخيات تحساسيبون كاندي تصتاو سغات صوماليا خوين زلو الشباب في اللاي اب كتما موعدشو نزكايدو متقعتات احيلو خمزلو يغلط منغست سوريا تي امريكا اب هاغور تكايدو زلا زمتا نداد خقارص بشمونته تقمتي دغيمو صويعو تمنغسي نزصاوعت زغربه اب سالست زتراي نداد زعنا استات ميتي بوطات امريكا بسوتور كاب سوريا ناب رسم محدار كردستان نا عراق دحر متاونيوم محبرسب عالم نتا امريكا تكايدو زلا زمتا ندادي بزي مخنانو كمزه تحساسبو يو منغست سوريا غليصوم هلاو سراويت امريكا قند طنقي مغرغار شبراون تفاتات كوينو خمزلو زوقس منغست سوريا بهوص كوص كصوع صنيحيوم سوريا تراي زي كونت تشاينان روسيان زركبن حياول هاجراتون نتزي حقا وتهدراو متساوك قاومو صنيحنين امريكا بزي فقد منغست سوريا كاب 2014 ابتا هاجر وتهدراو وفر تكايد كمزلا صبصابات يردوم زخمزي لون كلو اب سميناو مبراق سوريا بلعل زركب معسكر سراويت امريكا متقعتات روكيت تخايدوم تي ابارواجا حساكا استفتصم متقعتي مقصلتا نايتي انصار سغداما وفر كايد صنحه تقاوموتات كخون كم زخل يمات امريكا نكويت لعلي 3 بليون دولار زواغو سراقه سرعه ميسايل كتشطلا 500 افليطا توتادراو وعل ابزور حزي كتصدق كم زخليو بيت صحفت مكلخال امريكا مالت بينتاغون حبيروم الزمناو اطور وتهدراو عام كويت ام مدفع وتوترا كم زخلويو زمت هاجرات وشمت وتهدراو عقمن ممعوال زغبرو زلوا شمت اطوار نصتا نايت زوبا بالوتا خيصلو ناي قربات عزبتي سغاتهم يغلصو زخبركم تخطاتلتنا زينا عن مزام أرسال زينا خزخ آخركم حرصت نوزوبا دواروا زاخل مهرتم بقلتف كأكبو صاوعيد كريبو أبزوباو موكس هوسبيتال كرنز توادد مالي قلعو نأديتات سرحتنياتات عبي مستورو فتيرو أمن فرها بأقداسنت مسرات حبرة سباون صوراون كبرتات ذات قرى سمينار تخيبو أب هاجرات أوروبا حبرت نستخدم حسرة كبروا واقعن ساعات قوم سلام وسلف تخيلو تشاينا نتمنغست أمريكا بلعلي إيران نزصدقو بينا وزي حقاو إقادا كمتقاو مفليطا أمريكان بريطانيا ناوشمت فارس عبارو والتهدراو المملكة كايدا نحجز تدالو زينا بستفتيمولو دحن معلو